መስትያት ቤትና። ሰላም፣ ከመይ ትውዕሉ ክቡራት ተኸታተልትና? ከተማ ቴህራን ታሪኻዊ ክበሃል ዝኽእል ኣዝዩ ተኣፋፊ ጸሊም ደበና የንጸላልዋ ኣሎ። መራሒ ኣሜሪካ ዶናልድ ትራምፕ ህዝቢ ቴህራን ብህጹጽ ካብታ ከተማ ክወጽእ ኣለዎ ድሕሪ ምባሉ ጥራሕ ዘይኮነ፣ ካብ ዓርቢ መጥቃዕቲ እስራኤል ኣብታ ከተማ እናሓየለ ምስ መጸ፣ ህዝቢ ካብታ ከተማ ክወጽእ ጀሚሩ ነይሩ እዩ። እቲ ጸገም ህዝቢ ከተማ ቴህራን ኣስታት 10 ሚልዮን እዩ። ክንድዚ ዝኣክል ቁጽሪ ዘለዎ ህዝቢ ኸኣ ብሓደ እዋን ናብ ካልእ ቦታ ክግዕዝ ኣጸጋሚ እዩ። መንግስቲ እስራኤል ኣቐዲሙ ህዝቢ ቴህራን ካብ ምምሕዳር ሰለስተ፣ ማለት ካብ ማእከላይ ክፋል ከተማ ቴህራን፣ ካብቲ መንግስታዊ ቤት ጽሕፈታትን መደበር ቴሌቪዥንን ዘለዎ ከባቢ ክርሕቕ እዩ ትእዛዝ ሂቡ ነይሩ። ህዝቢ ኣብ ከቢድ ሻቕሎት ስለ ዝኣተወ፣ ኣብዚ እዋን ካብታ ከተማ ክወጽእ ኣብ ዝፍትነሉ ዘሎ እዋን፣ ጎደናታት እታ ከተማ ብጻዕቂ መካይን መሊኦም ኣለዉ። እስራኤል ንመንግስታዊ ማዕከን ዜና ኢራን ድሕሪ ምድብዳባ፣ ኢራን ትማሊ ሶኒ ንሰራሕተኛታት ዜና እስራኤል ካብቲ ዝሰርሕሉ መደበር ንኽወጹ ኣዚዛ ነይራ። ህዝቢ ቴህራን፣ ብፍላይ ቆልዑ፣ ከቢድ ፍርሒ ሓዲርዎም፣ ኣብ ንቑጣታት መዐደሊ ነዳዲ ኸኣ ሪጋ ይረአ ኣሎ። ናይ ማይ መስመራት ዝተሃስዩ ኣለዉ፣ ምቁራጽ ሓይሊ መብራህቲ እውን ኣብታ ከተማ የጋጥም ኣሎ። መንግስቲ ኢራን ነቲ ካብ ቴህራን ናይ ምህዳም ምንቅስቓስ ኣይደገፎን። ንህዝቢ ኣብ ዘለኹሞ ጽንሑ እናበለ ይምሕጸን ኣሎ። መንእሰያት፣ ብፍላይ ንኲናት ኢራንን ዒራቕን ዘየርከብሉ ሓደሽቲ ወለዶ፣ እቲ ሕጂ ኣብ ከተማኦም ዝኸይድ ዘሎ ምዕባለታት ክርድኦም ኣይከኣለን። ከተማ ቴህራን ናይ ኢራን ናይ ቁጠባ፣ ባህልን ፖለቲካን ማእከል እያ። ቴህራን ቅድሚ ሕጂ ፖለቲካዊ ጸቕጥን ማዕቀባትን እኳ እንተሓለፈት፣ ኣብታ ከተማ ግን ትምህርቲ፣ ፋሽን፣ ቴክኖሎጂን ባህልን ብኣውንታ እዮም ዝንጸባረቑ ነይሮም። ሎሚ ግን ኣብታ ከተማ መንፈስ ሕርቃን፣ ፍርሕን ዘይምርግጋእን ይረአ ኣሎ። እስራኤል ንሓድሽ ሓለቓ ስታፍ ኢራን ዓሊ ሻድማኒ ሎሚ ከም ዝቐተለቶ ትሕብር። ኢራን ከም ግብረ መልሲ ሮኬታትን ድሮናትን ናብ እስራኤል ተኲሳ፣ ዝበዝሐ ሚሳይላት ብኣይረን ዶም ክመክን እንከሎ፣ ገለ ግን ኣብ መሬት ዓሊቦም። ንውሑዳት ሰባት እውን ብፎኪስ ኣቑሲሎም። እዚ ከምዚ ኢሉ እንከሎ፣ ኣብ ኢራን እታ ጥንታዊት ዝተባህለት ባንክ ሎሚ ሳይበራዊ መጥቃዕቲ በጺሕዋ። ብሰንኩ እውን ኣብ መዐደሊ ነዳዲ ምሃብ ኣገልግሎት ኣጸጋሚ ኮይኑ ኣሎ። ብድሕሪ እዚ መጥቃዕቲ መን ከም ዘሎ ክሳብ ሕጂ ብወግዒ ኣይተሓበረን። ኢራን ሎሚ ኣብ ልዕሊ እስራኤል ስትራቴጂካዊ ዝበሃል መጥቃዕቲ ከም ዘካየደት፣ ንማእከል ስርሒት ሞሳድ እውን ከም ዘጥቅዐት ትገልጽ። እንተኾነ፣ ብናጻ ኣካል ክረጋገጽ ኣይከኣለን። እስራኤል ዋላ እኳ ምዕቡል መምከኒ ሚሳይላትን ሰብ ኣልቦ ነፈርትን ይሃልዋ፣ ካብቶም ዝተተኮሱ እቶም 10 ሚእታዊት ፈንጢሶም ክሓልፉ ከም ዝኽእሉ ትገልጽ። እቲ ዝገርም፣ እቶም ምስ ኢራን ዝደናገጹ ዕጡቓት ሓይልታት ኣብዚ እዋን እዚ ክበሃል ዝኽእል ስጉምቲ ክወስዱ ዘይምርኣዮም እዩ። ኢራን ንመግለጺ ጉጅለ ሸውዓተ ሃገራት ዓለምና ነቒፋ ኣላ። መራሕቲ ሸውዓተ ዝማዕበላ ሃገራት ድሕሪ ኣኼባኦም፣ ነቲ እስራኤል ኣብ ልዕለይ ዘርኣየቶ ምትኹታኽ ኣይኮነንኩምን ብምባል እያ ኢራን ነቐፌታኣ ተቕርብ። ናብ ካልእ ዜና ምስ እንሰግር፣ ክቡራት ተኸታተልትና፣ ኤርትራ እትርከበን ገለ ሃገራት ዜጋታተን ናብ ኣሜሪካ ንኸይኣትዉ እገዳ መገሻ ከም ዝተገብረለን ኣቐዲሙ ተሓቢሩ ነይሩ። መራሒ ኣሜሪካ ዶናልድ ትራምፕ፣ ንሱ ጥራሕ እኹል ኣይኮነን ብምባል ከኣ፣ እንሆ ካልኦት 36 ሃገራት ከስዕበለን እየ ይብል ኣሎ። ምምሕዳር ዶናልድ ትራምፕ፣ ኢትዮጵያ እትርከበን 36 ሃገራት እገዳ ጉዕዞ ክገብር ሓሳብ ከም ዘለዎ ሮይተርስን ዋሽንግተን ፖስትን ዝረኣይዎ ውሽጣዊ ሰነድ ክፍሊ ጉዳያት ወጻኢ ኣሜሪካ ኣመልኪቱ። እቲ ሰነድ ዜጋታተን ናብ ኣሜሪካ ንኸይኣትዉ ሙሉእ ወይ ከፊል እገዳ ክግበረለን ዝግባእ ሃገራት ብምንጻር ዘለወን ጸገማት ብምቕማጥ፣ እዚ እገዳ ግብራዊ ቅድሚ ምዃኑ እተን ሃገራት ከማልኦኦ ዝግባእ መዐቀኒታትን ምትዕርራያትን ክገብራ 2 ወርሒ ከም ዝወሃበን ይጠቅስ። ካብተን ሽዱሽተ ጎረባብቲ ሃገራት ኢትዮጵያ እተን ሰለስተ ኣብቲ ዝሓለፈ እገዳ ዝኣተዋ ኮይነን፣ ኢትዮጵያ ኣብዚ ሕጂ ቀሪቡ ዘሎ ሰነድ ክፍሊ ጉዳያት ወጻኢ ሰፊራ ኣላ። እዚ ሰነድ እዚ ድሕሪ 2 ኣዋርሕ ግብራዊ ክኸውን ትጽቢት ይግበር። እዚ ውሳኔ ግብራዊ እንተኾይኑ፣ ኩሎም ዜጋታት ቀርኒ ኣፍሪቃ ናብ ኣሜሪካ ከይኣትዉ ክእገዱ እዮም። ካብ ጎረባብቲ ሃገራት ኢትዮጵያ፣ ኬንያ ጥራይ ካብዚ እገዳ ነጻ ክትከውን እያ። ኣብቲ ን25 ሃገራት ኣፍሪቃ ዘጠቓለለ ሓድሽ ናይ ጉዕዞ እገዳ ክኣትዋ ዝቐረበ ሓሳብ፣ ጅቡቲ፣ ደቡብ ሱዳን፣ ግብጺ፣ ዩጋንዳ፣ ታንዛንያን ናይጀርያን ይርከበአን። እቲ ሰነድ ብዛዕባ እተን ዜጋታተን ናብ ኣሜሪካ ከይኣትዉ ክኽልከሉ ዝንገረለን ዘሎ ሃገራት ምኽንያታት ዘርዚሩ ኣሎ። ካብዚኣቶም እተን ሃገራት መንነት ዜጋታት ንምልላይ ዘኽእል ዘተኣማምን ሰነዳት ከቕርባ ብቕዓት ከም ዝውሕደንን ከም ዘይተሓባበራን ከምኡ እውን ድሕነት ፓስፖርተን ዘተሓታትት ምዃኑ ከም ምኽንያት ተጠቒሱ ኣሎ። ክቡራት ተኸታተልቲ መስትያት ቤትና፣ ንሕጂ ዘዳለናዮ ትሕዝቶ ኣብዚ ክንዛዝም ኢና። ኣብ ቀረባ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።